ሰላም ተኸታተልቲ መደብ ዩትዩብ ቻነል ሲነማ ሰመረ፣ ንሎሚ ዝበልናዮም መደባት ሒዝና መጺና ኣለና። ምክትታልኩም ብኽብሪ ንዕድም። ብፋይናንሳዊ ጸገማት ተዋሒጣ ንዓመታት ክትሳለ ዝጸንሐት፣ ሓደ እዋን ኣብ ፕሪምየር ሊግ ተወዳዳሪት ዝነበረት ክለብ ቦልተን ወንደረርስ ሽግራታ ኣብ ውሽጢ ክልተ ሰሙን ክትዓጹ ብፌደሬሽን ኩዕሶ እግሪ እንግሊዝ ናይ መወዳእታ 14 መዓልቲ ዕድል ከም ዝተዋህባ ተገሊጹ። ቦልተን ነዚ ምስ ዘይተተግብር ዕጫ ናይታ ካብ ኩሉ ውድድራት ተኣልያ ዘላ ጋንታ ባሪ ብምስዓብ ካብ ኣባልነት ማሕበር ክለባት ክትእለ ምዃና ብወግዒ ተነጊርዋ ኣሎ። ፖርቹጋላዊ ኣሰልጣኒ ሚጉኤል ካርዶሶ ኣብ ውሽጢ 12 ኣዋርሕ ማለት ሓደ ዓመት ካብ ሰለስተ ዝተፈላለያ ክለባት ብምስጓጉ ኣርእስቲ ሰሪሑ። እታ ከሰልጥና ዝጸንሐት ግሪኻዊት ክለብ ኤኢኬ ኣቴንስ ኣብ ዩሮፓ ሊግ ብቱርካዊት ክለብ ትራብዞን ስፖር ድሕሪ ዝወረዳ ስዕረት ዝተሰጎጎ እዚ ኣሰልጣኒ ኣቐዲሙ እውን ካብ ስጳኛ ብክለብ ሰልታ ቪጎን ፈረንሳዊት ክለብ ናንተስን ካብ መዝነቱ ተባሪሩ እዩ። ዕጫ ውድድራት ቻምፒዮንስ ሊግ ዓመተ ስፖርት 2019-2020 ሎሚ ኣብ ከተማ ሞናኮ ክወድቕ እዩ። እዘን ብቐጥታን ብመጻረይን ናብቲ ናይ ኣህጉር ኤውሮጳ ክለባት ካብ ዘካየደኦ ውድድር ዝዓበየ ዝኾነ ውድድር ዝሓልፋ 32 ክለባት ተለልየን ኣለዋ። እዘን ክለባት ከምቲ ልሙድ በብደረጃአንን ውጽኢተንን ኣብ ኣርባዕተ ዕትሮ ተኸፋፊለን ንዕጫ ክጽበያ እየን። ኣብዘን ኣርባዕተ ዕትሮ ኣመዳድበአን ምስ ንምልከት ድማ ክለባት ሊቨርፑልን ቸልስን ንውድድር ቻምፒዮንስ ሊግ ዩሮፕያን ሊግን ብምዕዋተን ምስተን ቀዳሞት ሽዱሽተ ሊጋት ኤውሮጳ ዝተዓወታሉ ክለባት ኣብ ቀዳማይ ዕትሮ ተመዲበን ይርከባ። በዚ መሰረት ድማ ኣብ ቀዳማይ ዕትሮ ሊቨርፑል፣ ቸልሲ፣ ማንቸስተር ሲቲ፣ ባርሴሎና፣ ጁቬንቱስ፣ ባየር ሙኒክ፣ ፒኤስጂ ከምኡውን ዘኒት ክኾና እንከለዋ፣ ኣብ ካልኣይ ዕትሮ ሪያል ማድሪድ፣ ኣትሌቲኮ ማድሪድ፣ ቦርሲያ ዶርትሙንድ፣ ናፖሊ፣ ሻክታር ዶኔስክ፣ ቶተንሃም፣ ቤኔፊካን ኣያክስን እየን። ኣብ ሳልሳይ ዕትሮ ባየር ለቨርኩሰን፣ ሬድ ቡል ሳልዝበርግ፣ ቫለንሲያ፣ ኢንተር ሚላን፣ ሊዮን፣ ኦሎምፒያኮስ፣ ክለብ ብሩክ፣ ዳይናሞ ዛግረብን እየን። ኣብ ራብዓይ ዕትሮ ድማ ጋላታሳራይ፣ ሬድ ቡል ላይፕዚንግ፣ ኣትላንታ፣ ሊለ፣ ሎኮሞቲቭ ሞስኮ፣ ስላቪያ ፕራሃ፣ ጀንክ ከምኡውን ሬድ ስታር ቤልግሬድን እየን። ዕጫ ሎሚ ሓሙስ ድሕሪ ምውዳቑ ድማ 16 መስከረም እዘን ክለባት ፈላሚ ናይ ምድብ ጸወተአን ከካይዳ ምዃነን እውን መርበብ ሓበሬታ ዩኤፋ ይሕብር። ደገፍቲ እንግሊዛውያን ክለባት ሊቨርፑል፣ ቶተንሃም፣ ቸልስን ኣርሰናልን ቅድሚ እቲ ሎሚ ሓሙስ ዝወድቕ ዕጫ ቻምፒዮንስ ሊግ ኤውሮጳ ናብ ማሕበር ኩዕሶ እግሪ ኤውሮጳ ሕቶታት ኣቕሪቦም ኣለዉ። እዘን ደገፍቲ ናይዘን ኣርባዕተ ክለባት እንግሊዝ ክለባቶም ኣብ ዝሓለፈ ውድድራት ኤውሮጳ ኣብ ፍጻመ ክበጽሓ ምዃነን ዝዝከር ኮይኑ፣ ቶተንሃምን ሊቨርፑልን ኣብ ፍጻሜ ቻምፒዮንስ ሊግ ክራኸባ እንከለዋ፣ ቸልስን ኣርሰናልን ድማ ኣብ ውድድር ፍጻሜ ዩሮፕያን ሊግ ከም ዝተራኸባ ናይ ትማል ተዘክሮ እዩ። ደገፍቲ ናይዘን ክለባት በቲ ንክለባቶም ዝተዳለወ ብዝሒ ትኬት ዕጉባት ከም ዘይኮኑ ኣብ እዋኑ ክገልጹ እንከለዉ፣ ደገፍቲ ቸልስን ኣርሰናልን ብወገኖም ናብ ኣዘርባጃን ንምውጻእ ዝሓተቶም መጠን ገንዘብ ብምብዝሑ ዳርጋ ፍርቆም ናብቲ ፍጻመ ከም ዘየምርሑ ይዝከር። ማሕበር ደገፍቲ ናይዘን ክለባት ንዩኤፋ ኣቕሪብዎ ካብ ዘሎ ጠለብ ንገለ ምስ ንምልከት ድማ፣ 80 ሚእታዊት ትኬት ናይ ፍጻመ ጸወታ ንደገፍቲ ናይዘን ክለባት ክሽየጥ፣ ዋጋ ትኬት ርትዓዊ ክኸውን ዝብል እማመ ዘስፈረ እዩ። ከም ዝፍለጥ፣ ግጥም ፍጻመ ቻምፒዮንስ ሊግ 2020 ኣብ ኢስታንቡል ቱርኪ፣ ግጥም ፍጻመ ዩሮፕያን ሊግ ድማ ኣብ ጋዳንስክ ፖላንድ ክካየድ እዩ። ስጳኛዊ ኣሰልጣኒ ራፋ ቤኒተዝ ሊዮነል መሲ እቲ ንኸሰልጥኖ ዝምነዮ ተጻዋታይ ምዃኑን ምስቲ ኣርጀንቲናዊ ብልሒ ሓደ ቋንቋ ኩዕሶ እግሪ ከም ዝዛረቡን ገሊጹ። ምስ ሃገሩ ኣብ መለማመዲ ማእከል ማንቸስተር ሲቲ ኣብ ዝዓስከሩሉ ተራኺብና ኔርና። ብዛዕባ ኩዕሶ ኣብ ዕላልና እውን ሓደ ቋንቋ ኢና ንዛረብ ክብል ንመን ከሰልጥን ከም ዝምነ ዝተሓተተ ቤኒተዝ መሊሱ። ዋይን ሩኒ ብጋዜጣ ዘ ሳን ዝቐረበ ብዛዕባኡ ዝገልጽ ዜና በቃ ይኣክል ክብል ብሕርቃን መሊሱ። እታ ጋዜጣ ዋይን ሩኒ ሕጂ እውን ምስ ሓንቲ መንነታ ዘይተፈልጠት ጎርዞ ኣብ ሆቴል ሓዲሩ ክትብል እያ ጽሒፋ። በዚ ኩነታት ዝተቖጥዐ ሩኒ ብወገኑ ነዚ ዝተባህለ ከም ዘይወዓሎን እዛ ዝብልዋ ዘለዉ ጎርዞ ድማ ሓንቲ ካብ ብዙሓት ስእሊ ዝደልዩ ንጹሃት ምዃናን እዩ ዝገልጽ። ሩኒ እታ ጋዜጣ ንሱ ዘይፈልጦን ዘየፍቀዶን ሰኣላይ ገይሮም ክስእልዎ ከም ዘምሰዩ እውን ከሲሱ ኣሎ። ናብ ኢንተር ሚላን ብልቓሕ ተሰጋጊሩ ዘሎ ተጻዋታይ ማንቸስተር ዩናይትድ ኣሌክሲስ ሳንቸዝ ኣብ ከተማ ሚላን ሕክምናዊ መርመራታት ከም ዘካየደ ተገሊጹ። ኣብ ዩናይትድ ተደላይነቱ ባይታ ዝዘበጠ ሳንቸዝ ምስ ደጊሙ ረኺብዎ ዘሎ ወዲ ጋንትኡ ዝነበረ ሉካኩ ብምዃን ኣብ ቻምፒዮንስ ሊግ ክጻወቱ ክኽእሉ እዮም። እዚ ከምዚ ኢሉ እንከሎ፣ ዩናይትድ ንተኸላኻሊኣ ክሪስ ስሞሊንግ ንሓደ ዓመት ብልቓሕ ናብ ሮማ ከተሰጋግሮ ተቓሪባ ምህላዋ ይግለጽ ኣሎ። ንደጃን ሎቭረን ካብ ሊቨርፑል ከተፈርም ድላይ ዝነበራ ሮማ ንስሞሊንግ 3 ሚልዮን ዩሮ ከፊላ እያ ንሓደ ዓመት ከተጻውቶ መዲባ ዘላ። ኮኸብ ኩዕሶ እግሪ ዓለምና ኣርጀንቲናዊ ሊዮነል መሲ ምስ ደቂ ጋንትኡ ስሩዕ ልምምድ ከም ዘየካየደን ኣንጻር ኦሳሱና ኣብ ዝህሉ ሳልሳይ ሰሙን ላሊጋ ድማ ከም ዘይስለፍን ይግለጽ ኣሎ። መሲ ጸኒሑ ሓሶት ምዃኑ ዝተነግረ ንተወሳኺ ሓደ ወርሒ ዘጽንሖ መስበርቲ ከም ዘጋጠሞ ተገሊጹ ነይሩ እዩ። እንተኾነ ብዘለዎ ፈኲስ መስበርቲ ሎሚ ልምምድ ከም ዘካየደ ምሸት ኣብ ሞናኮ ዝህሉ ዕጫ ምድብ ቻምፒዮንስ ሊግ ምስ ፕረሲደንት ባርቶሚዩ ክሳተፍ ምዃኑን ድማ ተፈሊጡ ኣሎ። መሲ ንዝበለጸ ተጻዋታይን ዝበለጸ ኣጥቃዓይን ኤውሮጳ 2019 ተሓጽዩ ምህላዉ ዝፍለጥ እዩ። ክሳብዛ ዕለት ምቅላሰይ ኣየቋረጽኩን። ፈረንሳዊ ፖል ፖግባ ፍጹም ቅላዕ ድሕሪ ምስሓቱ ካብ ደገፍቲ ንዝወረዶ ዘለፋታት ዝመለሰሉ ኣወንታዊ ቃላት እዩ። ፖግባ ምስቲ ዝተፈላለየ ዓሌታዊ ኣድልዎ ዘለዎ ተመክሮ ከም ዘሕለፈ ዝግለጽ ናይ ከቢድ ሚዛን ተጓሳጣይ ዲዮንታይ ዋይልደር ተሳኢሉ ኣብ ዝዘርግሖ ስእሊ እዩ ነዚ መልእኽቲ ኣመሓላሊፉ። ዝኸበርኩም ተኸታተልቲ መደብ ዩትዩብ ቻነል ሲነማ ሰመረ፣ ንሎሚ ዝበልናዮ መደባት ኣብዚ ወዲእና ኣለና። ጽባሕ ብኻልእ መደባት የራኽበና። ሰሰናዩ።